ኣብ ናይ ሎማዓንቲ ቪድዮ ካብ እንሪኦም ትሕዝቶታት እቲ ቀዳማይ፣ ሰኺሩ ከሎስ ክንዲ ክዕው ዘብልዎስ ማይ ባዕሎም ሓጺቦም ባዕሎም ደጊፎም ገዛ የደቅስዎ። ሰልጠነ ተቖጢዑ ዝተዛረቦ ዘረባ ኣሎ። እዚ ናይ ስድታት ዘረባ እዩ። ጠላዕ ሰብኣይ፣ ኣረጊት ሰብኣይ ከምዚ ክትዛረብ። ሓደ ሓደ ጉሕለት ዝዛረቡ ሰባት ኣለዉ፣ ብፍላይ ከም በዓል ስታሊን ዝኣመሰሉ። ቀደም እኮ ንሕና ኢና እኮ ሻዕብያ ክልተ ግዜ ኣድሒንና እያ ዝብሉ ሰባት ኣለዉ። ናይ ነሽነሽ ኣቦኡ ተኣሲሮም ምዃኖም ጸሓይ ዝወቕዖ ሓቂ ኮይኑስ ቀንዩ በሲሉ እዩ። ግን ነዚ ጉዳይ እዚ ተማሂሮምሉ ሓደ ሓደ ሰባት፣ ንሕና እውን ዘይንጽበዮም ሰባት ዝሃብዎ ርእይቶ ኣብዚ ጉዳይ እዚ ኣመልኪቶም ዝተዛረብዎ ዘረባ ኢና ክንሰምዕ ሎማዓንቲ ማለት እዩ። ኣምን መዋጽኦ ተፍጠረሉ ሓቂ ሓይሽ። ሶል ሜድያ እንድሕር ደኣ ደጋጊሙ ብዛዕባ ኣቦ ነሽነሽ ከምዚ ዓይነት ዘረባ ተዛሪቡ፣ ተሓታቲ እዩ ሰብ እዚ። ካበይ ኣምጺኦሞ ገንዘብ ገዛ ክሰርሑ? ካበይ ኣምጺኦሞ መኻይን ገዚኦም ይዋናጨዉ? ካበይ? ልብኻ ጎዲኦም ክኣልዩኻ እዮም ዝደልዩ። በቃ እቲ እምሮኻ ይጎድእዎ እሞ ክኣልዩኻ ይደልዩ። መወዳእታ ድማ ነሽነሽ እንታይ በለ ኢልና ክንዓጽዎ ኢና። ክብላ ዝኽእል ኣነ በቃ እግዚኣብሄር መዋጽኦ ፍጠረሉ ነቦይ። ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። እንኳዕ ንበዓለ ኣሸንዳ ብሰላም ኣብጽሓና ኣብጽሓኩም። ውቃበ ቆላ ሓይለይ ይሃቦ ተጸግዕ ጸንሕ ኣብ ሃምቦ ሃምቦ። ነቲ ቻናል እዚ ድማ ሳብስክራይብ እንዳገበርኩም እንድሕር ደኣ ኣዕቢኹሞ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክበጽሕ ተገይርኩሞ፣ ሓደሽቲ ሓደሽቲ ዝኾኑ መዓልታዊ ቪድዮታት እንረኽበሉ ቦታ ክኸውን ይኽእል እዩ ዝብል ርእይቶ ብምሃብ ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሓቂ ደኣ ትፈልጥዋ ኢኹም እኮ፣ ካብ ትግራይ ዘይውለደ ጭዋን ትብል እያ ይብሉ ኣለዉ። እስኪ ንስምዓዮም። ዓጋመ እንድየ ኣነ፣ ኣይፈልጥን እየ። ማርያም፣ ዓዲ ጉስዋ ጋድ ስስቲ ስዋ እኮ እዩ። ዋ፣ ካብ ትግራዋይ ዘይውለድ ኣይጭዋን ይበሃል። ምስላ ሰሚዕካ ትፈልጥ ዶ? ኣይተጋገኻ። ዋ። ካብ ዓጋመ ዘይውለድ። ዋ፣ ትግራዋይ ዓጋመ ዘይኮነ። ወሪስኩምና፣ ባህልና ዝወርስዎ ኣለኹም። ሚሊ ግን ሓያል እዩ ማለት እዩ። ትኹረቱ ብጣዕሚ፣ ብጣዕሚ ንሳ ሕጂ ስቕ ኢላ ናይ ክተጽባ ፈቲና ነይራ እንድያ እታ ጉዳይ። ንሱ ግን ንቑሕ እዩ። እንታይ ድዩ እቲ ዘረባ ኢልዋ። ንሳ እውን ግን በቃ ስቕ ኢላ ግድፍ ኣቢላታ ከይዳ። ኣቲ ጓል ኣላ፣ እሺ። መን ተባሂለ ምጽዋዕ ትፈልጢ ዲኺ? እ? ኣብ ሰፈር ገለ መን ተባሂለ ምጽዋዕ ትፈልጢ ዲኺ? መን ተባሂልካ ትጽዋዕ? ወዲ ተስፋይ ዓጋመ። ሕጂ ወዲ ተስፋይ ንኣብነት ዓጋመ። ኣነ እቲ ቲክቶክ ክመጽእ ከለኹ እዚ ናይ ዝሓለፈ መዓልቲ ኢንተርቪው ዝተገብረቶ እዩ። ዓለም ቦሻዕ ማለት እዩ። ዓለም ቦሻዕ ዝተፈላለዩ ጉዳያትን ፍጻመታትን ዘሕዝኑ፣ ዘሐጉሱ ኩሎም እንዳገበረት እንዳሃለወት ኣብ ቲክቶክ ንፈልጣ ኢና ማለት እዩ። ብፍላይ ከኣ በታ ፌመስ ዝገበረታ ዓለም ቦሻዕ እያ ትብል ቃል ጀሚራ። ካብኡ ብድሕሪኡ ብዙሓት ሰባት ኣብ ላይቭ ትፈልጥዋ ኢኹም፣ ንፈልጣ ኢና ኩላህና ማለት እዩ። ትማሊ ሓደ ዘልዓለቶ ርእሲ ግን እንታይ ዝብል እዩ? ኣብ ቅድሚ ጌም ምጽዋት ወይ ከዓ ቅድሚ ቲክቶክ ምፍላጠይ፣ ማሕበራዊ ሚድያ ምፍላጠይ፣ ከም ኤርትራውያን ገይረ ዝጸልኦ ሰብ ኣይነበረንን። ብጣዕሚ እየ ዝጸልኦም ነይረ። ኩሉ ዝወረደና ሽግር መከራ ብምልኡ ንሳቶም ዝገበርዎ ኮይኑ እዩ ዝስምዓኒ እያ ትብል። ዝገበርዎ ኣሎ እኮ እዩ። ሻዕብያ ዝገበሮስ ኣሎ እዩ፣ ኩሉ እቲ ሽግር ማለት እዩ። ኮይኑ ይስምዓኒ ነይሩ እያ ግን ንሳ ትብል። ሕጂ እውን ንዓኣ ጽቡቕ ስለ ዝገበሩላ፣ እቶም ዝገበሩላ ንሳቶም ካልኦት እዮም። እቶም ናይ ሰራዊት ሻዕብያ ድማ ዝገበሩ ካሊእ እዮም። እንድሕር ደኣ ብሓቂ ዓይኒ ርኢናዮ፣ እቶም ዝገበሩ ሕማቕ ንሳቶም እዮም። እቶም ንዓ ጽቡቕ ዝገበሩላ እውን ባዕላቶም እዮም። ኤርትራውያን ብዝብል እንድሕር ደኣ ኮይኑ ድማ ማለት እዩ። ጽቡቕ ገይሮምለይ እዮም። ንዓይ ኣነ ብጣዕሚ እየ ዘመስግኖም። ከምቲ ኣነ ዘፍቅሮም ከኣ ካሊእ ሰብ እውን ብኸምኡ ዓይነት ከምቲ ኣነ ዝርድኦምሲ ብኸምኡ ክርድኦምስ ተስፋ ይገብር ዝዓይነቱ ወግዒ እዩ። በቃ እቲ ጥቕልል ኣቢለ ከስምዐኩም ከለኹ ግን ንሳ ዝበለቶ እስኪ ብኣፋ ስምዕዎ፣ ብኣፋ፣ ካብ ኣፋ። ከም ህዝበይ እቲ ጦርነት ዝነበረሉ ሰዓታት ንኤርትራውያን ይጻረፍ ነይረ፣ ገለ ተኢሎም ንዕጽፊ ዕጽፊ እየ ዝምልሰሎም ነይረ፣ ገለ በቃ ቀሪበ ከይፈለጥክዎም ከለኹ ሲ በቃ ከም በቃ ማራ እየ እንትን ዝኸውን ነይረ፣ ዝሓርቕ ስምዒታዊ ክኸውን ነይረ። ምክንያቱ ቴሌፎን ምስ ወለዲ ከይትራኸብን ገለ ብሰንኪ ኤርትራውያን ዝመስለኪ ኩሉ ነገርስ ብሰንኪ ኤርትራውያን ክትብሊ እና፣ በቃ ብፍቕሪ ስዒሮም ንሳቶም። ክጠፍእ ከለኹ ናበይ ጠፊእኺ ኢሎም ሳፖርት ዝገብሩኒ፣ ክሕመኒ ከሎ በቃ ኣብ ቦታይ ኮይኖም ዝሓሙለይ ኤርትራውያን ኣለዉ ዝገርመኪ። እና ኢቭን ንዓይ ሓሊፎምስ ነዴኽስ ከምዚ ግበርላ ገለ ኢሎምስ በቃ ብኩሉ ነገር ሳፖርት ዝገብሩኒ ሰባት ኣለዉ። እና ብፍቕሪ ስዒሮም ንኤርትራውያን። ሓቂ ዘረባ ኣነ ከምቲ ናተይ ናቶም ፍቕሪ ኩሉ ሰብ ተዝርድኦ ደስ ይብለኒ ብጣዕሚ። ጽቡቕ ሓሳብ እዩ። ብሓቂ ዘረባ ከምቲ ናተይ እዩ። ንሳ ኸዓ ሕጂ ኢንዲቪጁዋሊ ዝተረዳእትሎም መንገዲ ኣሎ፣ ዝሓገዝዋ መንገዲ ኣሎ። ነዚ ጉዳይ ተጠቒማ እያ ንሳ ትዛረብ ዘላ። ሕጂ ነውሪ ዘነውር ኣይኮነን። እቲ ተዛረበቶ ዘረባ ዘፋቕር ዘተሓጓጉስ ዘረባ እዩ። ንሳ ካብ ዝረኸበቶን ካብ ዝተጠቐመትሉን ካብ ዝተረብሓትሉን ነገር ሰብ ረኺበ ኣለኹ ዝሕግዙኒ፣ ሕሉፍ ሓሊፎም ንዓይ ጥራሕ ተይኮነስ ነደይ ንቤተሰበይ ዝሕግዙ፣ ከምኡ እንተተረዲእኩም እቲ ፍቕሪ ብኡ መጠን እንተተረዲእኩሞም ክትርድእዎም ተስፋ ይገብር ዝዓይነቱ መልእኽቲ ማለት እዩ። ጽቡቕ እዩ፣ ጽቡቕ እዩ። እዚ ጽላእ ዘይኮነ ነገር እዩ ማለት እዩ፣ ዝሕጉስ እዩ። ኣልጊብካ በሎም ዝበሃል ሓደ ሓውና ኣሎ። ኣልጊብካ በሎም እቲ ቪድዮ ጽሑፍ እንዳገበርካ ትቐርጸልና ኣለኻ። እንታይ ኢና ንገብር? በቃ ሕጂ ንሕና ብጣዕሚ ተጨኒቕና ኣለና። ኣልጊብካ በሎም ሓወይ ማለት ወይ ሓፍተይ፣ ሓደራኻ ብጽርይ ዝበለ ቪድዮ ቅረጸልና። ኣራይ ብዝኾነ እስኪ ኣያድራር፣ ኣያድራር ጥዑይ ይዛረብ ነይሩ። እንታይ እዩ ኮይኑ ለምቅነ ንሱ እውን ጀሚሩ ከምኡ እኮ እዩ። ኣሰና ቲቪ፣ ኣያድራር፣ ገለገለ እቶም ዕብዕብ ዝበሉ ሰባትስ ዳሕና ዳሕና ዘረባ እዮም ዝዛረቡ ነይሮም። ለምቅነ ድማ በቃ ዛር ትፈስየናሎም ኣለዋ። ዛር ትፈስያትሉ ይበሃል ድታ ኣይበሃል እንግዲ ክበሃል እታ ኮይና ኣይትፈስን ድያ ዛርቲ። ብዝኾነ እስኪ ንስማዕ ኢና ኣብቲ ቀፂሉ ዘሎ እዚ ጸዲፉ ዘሎ ቃልሲ ከምዚ ክኸውን ጥራይ ኢኹም ክትምነዩ ዘለኩም እምበር ኣጽዲፎሞ እዮም። እንታይ ምዕንቃፍ ደኣ ጸዲፉ። ቃልሲ ዘይተዓንቀፈ ጸዲፉ እዩ። ጸዲፉ። እሺ። ንበዓል ኪሮስ ካብ ስኽራኖም ካብ ጣውላ ካብ ኩርሲ እናደገፍካሲ ኣበይ ኣሎ ቃልሲ? ኣበይ ኣሎ ቃልሲ? ካብ ዝሰኸርዎ ደጊፍካ ሰኺሩ ከሎስ ክንዲ ክዕው ዘብልዎስ ማይ ባዕሎም ሓጺቦም ባዕሎም ደጊፎም ገዛ የደቅስዎ፣ ገዛ የብጽሕዎ። ልክዕ ንሱ ኢና ንርኢ ዘለና ማለት እዩ። ኣበይ ኣሎ ቃልሲ ደኣ? ኣበይ ኣሎ? እሺ፣ ሓፋ ጽፍዒት ንድራር ይብልዋ ኣሎ እዛ ጉዳይ። ክዑ የብልካ በዓለገ ካባኻ ኪሮስ ዓለገ ህዝቢ። እዚ ዝኣክል ርስሓት ዘለዎ ርእሲ ጋዕጋዕ ሒዝካ ሲ ካባኻ ኪሮስ ቀርበልና። ኣበይ ኣውራጃ ኣይፈልጠን ኣነ ኪሮስ ሰራየ ብሉ ዋላ I don't know ኣይፈልጥን። እንታይ ክገብረለይ እሱ ቅርፂ መሬት እዩ። ክንዲ ርዒ ክንዲ ጫማ ኪሮስ የብልካ ንስኻ ስዲ። እዚ ናይ ስድታት ዘረባ እዩ። ጠላዕ ሰብኣይ ኣረጊት ሰብኣይ ከምዚ ክትዛረብ ረሳሕ ቅጭን ሕርቕን የምፅኡልካ ነው። በዓለገ ክዕው ዘየብሉ እንታይ ማለት እዚ? ቆልዑት ዘይዛረብዎ ኣብ ቲክቶክ ከምዚ ትዛረብ፣ ምስ ቲክቶክ ምስ ቆልዑት እናበዓልካ ጠላዕ ሰብኣይ ኣረጊት ሰብኣይ ከምዚ ትዛረብ። ኣነስ ብጥዕኑ ዶ ኣሎ ሓሚሙ እኮ ኣይፈልጥን። እንታይ ማለት እዩ ክዕው ዘይተብልዎ? ሕሱር ሰብ የኽብረካ ነው። ስጋዕ ክንድዚ ክትወርድ ወራዳ። ለምቅነ ዛቅነ ማለት እዩ። ዛቅነ ሓድሽ ዓመት ክሳብ እንትውዳእ እንተሎ ሓደ ሓደ ግዜስ ዘመን ዮሃንስ ድዩ ግዛዕ እንትመፅእ እንተሎ ነጎዳ ይበዝሕ ነይሩ። ዝኾነ መብረቕ መስመስታ ስኢሉ ማሕ ገለ የብለካ ሲ ጉጉ ይብል ዝናብ። ለምቅነ ድማ ፅምዶን ሕፅቦን ስጥሖን ዝበሃል እዩ ቅንያት። በቃ ኣብዚ ዩትዩብ ሕፅቦን ስጥሖን ሓደ ምፅእ ይብል ነቲ ሓደ ስኢሉ ምልጭ ኣቢሉ ይሓፅቦ። በቃ እንታይ መክብለኩም እየ ብኣጃክስ ይወረ ብጥዑይ ሳሙና እንተዝኾንኮ ፅቡቕ እዩ ነይሩ። ብሓርፋፍ ሳሙና ብጎቲም ላማ ላፅዩ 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 ይኸይድ። እዛ ናይ ለምቅነ ሰሙን ከመይ እያ ቀንያ? ቅንያታ እዩ። ተመዘን ኢልካ ኢሉ ተመዘን ኣብ ኣለ ትካበል ተመዘን ኢልካ ደኣ እምበር ኣነስ ኣብዚኣ ኢሎም ተባሂለን ኮይና እያ እንዳበልና ኢና ነምፃ ማለት እዩ። ኣያድራር ለምቅነ ዝረኸብካያ ጥዑይ እኮ እዩ ድማ ነይሩ እቲ ሰብኣይ ብእውነት ጥዑይ እዩ ነይሩ። ኣያድራር በቃ ከምዚ ለባም በቃ ዘረብኡ ንባዕሉ ስትር ዝበለ ገለ እዩ ነይሩ። ሓደ ሓደ ግዜ ሰብ ይጋገ እንድዩ ሙሉእ ስለ ዘይኮነ ምናልባት ግን ቀደም እኮ ንሕና ኢና እኮ ሻዕብያ ክልተ ግዜ ድሒና እያ ዝብሉ ሰባት ኣለዉ። እምበረ የድሓንዋን እምበረ የድሓንዋን እዚኣስ ሕጂ ኣነስ ግርም እያ ኢላትኒ። እስኪ ክንሰምዓካ እንታ ጽናሕ ጽናሕ ጽናሕ። ሳሕል ከድና ኣድሒና እያ። ኣብ ኢትዮ ኤርትራ እውን ክንድምስሳ ናኸኣልና ከኣልና እውን ኣድሒና እያ። ኩሉ ሻዕ መድሐንቲ ኩሉ ሻዕ ዋላ እቲ ናይ ሓድሽ ወለዶ እኮ ሕዚ ታሪክ ሰሚዑስ ኣባሓጎኡ ወይ ኣቦኡ ዝነገሮ ታሪክ ሰሚዑስ ከምኡ ኢሎም ዝትንትኑ ሰባት ኣለዉ። እሞ እቲ ሓድሽ ወለዶ ኣብቲ ዓውደ ውግእ ክዋፈር ነይርዎ ቀደም። ታሪክ ሰሚዕና ክንዛረብ እምበር እሞ ኣቲና ዶ ክንዋጋእ ነርካ ወይ ክንዋጋእ ወይ ክነድሕኖም ነርና ኢልካና ኢኻ። ጠጣይ ከመይ ዝኣምሰለ ጉድ እዩ መፂኡና ዘሎ። ተደፊእና እምበር ወደይ ተኻዒውና እምበር። ኤኒወይስ እታ ዘረባ እዚኣ ግን ሓሶት ድያ ሓቂ ኣይፈልጥን። ሕጂ ከምዚኣ ትብል ኣኼባ ሰሚዐ ነይረ ዝኾነ እዋን እዩ። ቅድሚ 2013 ቅድሚ ኩናት 12 ክፍሊ እንዳሃለና ክንደይ ዓመት እዩ ዝኾን ዘሎ? ነብሱ ይምሓሮ ኣይተ ኣባይ ፀሃየ ሕጂ ከዓ ብህይወት ዘሎ ማለት እዩ ጀነራል ሳሞራ ዩኑስ ክልቲኦም ሲ ኣኼባ ፕላኔት ሆቴል ዝበሃል ቦታ ኣኪቦምና ነይሮም። ብዙሕ ግዜ ዝደጋግማ እዚኣ ምስ ሰበ ስልጣናት ተራኸብ ኩላ መዓልቲ። ሕጂ ኣብቲ ናይ ሽዑ ዝነበረ ኣኼባ ከምታ ዝሰማዕናያ እንድሕር ኮይኑ እቲ ቃልሲ ካብ 11 ብረት ዘለዋ ጀሚረን ማለት እዩ። 11 ተቃለስቲ ሸውዓተ ብረት ሓሙሽተ ብረት በልዎን ሸውዓተ ብረት ይኹና ካብኣ ጀሚራ ክሳብ መወዳእታ፣ ብፍላይ ከዓ ክሳብ እቲ ሕጂ ዝነበረ ኢሎም ሽዑ ዝገልፅዎ ዝነበሩ፣ ሕጂ ማለት ሽዑ ማለት እዩ እቲ ዝብለኩም ዘለኹ ሞመንት፣ ክገልፁልና እንተለዉ 1960ታት ከባቢ ሓደ ነገር ኣባኢስዎም ነይሩ፣ ህዝባዊ ግንባርን ምስ ህወሓትን ማለት እዩ። ቅድሚኡ ብዙሓት ሰባት እውን ሰሚዐ ኣለኹ፣ እቲ ታሪክ እዚ ተመሳሳሊ እዩ። ኣብ ስልጠና ይሕግዞም፣ ናይ መድሓኒት ኣቕርቦት ይሕግዝ፣ ብኡ ኣቢሉ ስለ ዝኣቱ ሓደ ሓደ ናይ ዕጥቂ ዝመሳሰሉ ነገራት የእቱ፣ ይሕግዞም። ሰባት ከዓ ክመፁ ከለዎ ሰልጢኑ ይልእኸሎም ነይሩ፣ ቀዲሞም ስለ ዝወፀ ፕሬዚዳንት ኢሳያስ ኣፈወርቂ ማለት እዩ። እዚ ዝነገረና ከዓ ኣይተ ኣርኣያ ወርቅነህ ዝበሃል፣ ሕጂ ኸ ናበይ ዝብል መፅሓፍ ፅሒፉ ዘሎ ሰብኣይ እዩ። እዛ ታሪክ እዚ ኣዘንቲልና ነይሩ ሓደ መዓልቲ ማለት እዩ። ካብ ሩስያ ክመፅእ ከሎ ንባዕሉ ተቐቢሉ ከም ዘሰልጠኖ፣ ሽዑ ሰልጢኑ ከም ዝሓለፈ፣ ኣበይ ኣለዉ ኢሉ ከም ዝተጠቆመ፣ ብኤርትራ ከም ዝኣተወ ነጊርና ነይሩ። ጠይቆሞ። ጠይቆሞ። ንሳሕል ዝኸደ ጠይቆ። ሻዕብያ ኣብ ሳሕል ተዝጠፍእ ነይሩ፣ ክንደይ ውሑድ ሰራዊት ዝነበሮ ህወሓት መድሓነ ዶ? ናይ ሚቹዋል እዩ፣ ናይ ሰርቫይቫል ጉዳይ ስለ ዝኾኖም እዩ ሳሕል ከይዶም ፈትዮም። እወ፣ እታ ምችዋል እማ ነጊረካ እኮ፣ እታ ምችዋል እኮ ይብል ኣለኹ ኣነ። እታ ምችዋል ቤነፊት፣ እታ በለፃዊ ልፍንተ ዘይኮነትስ፣ እታ ናይ ሓባር ምትሕግጋዝ ምንባራ እኮ ነጊረካ እኮ ኣነ። እኮ ይመስለኩም በፍንጮም እዩ ክጠፍኡ እዮም ነይሮም እያ። ወዲ ወረደ፣ ካብ ወዲ ወረደ እናሓለልና ድዩ? ኣይ ብርጌድ መሪሑ እንድዩ ሳዋ ንሳሕል ከይዱ ነይሩ። ከምዚ እንዳተሓጋገዙ ገለገለ ዋላ እንዳሃለዉ፣ ዝኾነ እዋን ግን ንሱ ሕጂ ከመናእሽትለ እዩ ዝሪኦም ነይሩ። ሽዑ ከመናእሽተይ ማለት ተቓሊሶም ኣብቲ ቃልሲ ዝሕግዝዎ ገለ ኣይመስሎን ነይሩ ማለት እዩ። ወይ ከዓ ክዕወቱ እዮም ቀዲሞም እውን ዝብል ሓሳብ የብሉን። ሕጂ ዝኾነ እዋን ገምጋም ተጀሚሩ፣ ክንግምግም ኢና፣ ዓርሰ ግምገማ ዝበሃል ክንግምግም ኣለና ኢሎም። ክንግምግም ኣለና ጥራሕ ዘይኮነ ግን ከማና ንዝኣመሰላ ውድባት እውን ክንግምግመን ኢና ማለት ኣካይደአንሲ ምሳና ዝሰማምዓ ዘይሰማምዓ ገለገለ ዝብል ምስ ወሰዱ ኣጋጣሚ ንህዝባዊ ግንባር እውን ገምጊሞም ሓቢሮም። ካብኡ ድሓር ንስኻትክን መን ኮይንክን ኢኽን ንዓይ ትግምግማኒ ኢሉ ኮርዩ። 1960 ገለን ማለት እዩ። ኣብ መበል ካልኣይ ኣኼባ ናይ ውድብ ጉባኤ ህወሓት ዝበሃለሎ ሲ መበል ካልኣይ ግዜ ማለት እዩ መስለኒ፣ ተዘጋጊ። መበል ካልኣይ ድዩ መበል ቀዳማይ ኣብኡ እንዲ ከባቢ እንዲ ዝኒሄ ይርስዖም ኣለኹ። እዚ ታሪክ እዩ። ብኣካል ከዓ ካብቲ ፕራይመሪ ሶርስ ዝበሃል ኣካል ሰብ ዝሰማዕናዮ እዩ። ድሓር ንምንታይ ትግምግሙኒ ኣባኢስዎ። ንመጀመርታ ግዜ ዝተባእስሉ ንምንታይስ ትግምግሙኒ? ንስኻትኩምስ መን ኮይንኩም ኢኹም ንዓይ ትግምግሙ እዩ። ንሳቶም ከዓ ዝኾነ ትኹን ውዳበ ክንግምግም ኣለና ኢልና ስለ ዝተበገስና ገምጊምናካ እዮም ኢሎም። ብድሕሪኡ ኮርዩ ጸኒሑ፣ ኮርዩ 77 ዓመተ ምህረት ርዳእታ ገለ መጺኡ፣ ንዑ እውን ዓጋጊቱ፣ ገለ ገለ ኢሉ፣ ኣይሕልፍን ኢሉ፣ ብድሕሪኡ ከም ገለ ገይሩ ተሓሊፉ፣ ሕጂ እውን ተዃርዮም ቀጺሎም። ዝኾነ ቦታ፣ እቲ ቦታ ሕጂ ረሲዑ እየ፣ እቲ ታሪክ ከምቲ ዝበልካዮ ስታሊን ማለት እዩ፣ ዘይወዓልካሉ ከቢድ እዩ፣ ኣይወዓልናሉን፣ በቲ ታሪክ እየ። ንሳቶም ሓደ ዓወት ረኺቦም፣ ንሱ እውን ዝተፈለየት ዓወት ረኺቡ። ድሓር ዋ፣ እታ ዓወት ምስ ረኸቡ፣ ምናልባት እንድሕር ከምኣ ኮይኑስ ክሕግዙኒ ዶ ኾን ደኣ ዝብል ንሱ እውን ምስኣቶም ምጽማድ ጀሚሩ። እታ ኮርያስ ገዲፎማ ተረሲዓ ማለት እዩ። ብድሕሪኡ ከምዚኣ ኢሎም እንዳሃለዉ እንዳተሓማመጡ ውሽጢ ውሽጦም እንዳተፋለጡ ዕንጉሎን ቆርበትን እንዳተፋለጣ ይማለጣ እዩ ዝበሃል። እንዳተፈላለጡ ክሳብ ዝመላለጡ መወዳእታ ሓቢሮም ነታ ጉዳይ ዘሊቖማ። እዚኣ ከምዚኣ ጌርና ኢሎም ሰብ ታሪክ መንዞ ዓለ ይንገር ስለ ዝኾነ ኣብኣ ነጊሮምና። እዚኣ ሰሚዕና ነርና። ሕጂ ኣይሓገዝዎምን ኢልካ ሓጊዞሞም ከም ዝኾኑ፣ ብፍላይ ክሕግዝዎ እንተለዉ ከዓ ሓሳቦም እንታይ እዩ ነይሩ? ንሕና ሓይሊ ሰብ ክንልእኸልካ ኢና። መወዳእታ ግን ቶም ዝተረፉ ተሪፎም ነቲ ጉዳይ ብሰላም ድሕሪ ደኣ ዛዚምናዮም እሞ ተተዓዊትናሉ፣ ቶም ዝለኣኽናዮም ሓይሊ ሰብ ምስ ዕጥቆም እዮም ክመፁ ኢሎሞ ከም ዝነበሩ ነጊሮምና ነይሮም። እቲ ዕጥቂ እውን ገዲፎምሉ ከም ዝመፁ፣ ሓይሊ ሰቦም ጥራሕ ክሳራ ጥራሕ እምበር ከስቢ ዘይኮነ፣ ግን ድማ ናይ ዲፕሎማሲ ከስቢ ሒዞም ከም ዝተመለሱ እዚኣ ሰሚዕና። ኣይሓገዝዎምን፣ ሓጊዞም ኣይፈልጡን ትብል ኣለኻ። ታሪክ እዮም ዘውግዕዎም ዘለዉ እምበር፣ እሞ እቲ ታሪክ ሓሶት ተኮይኑ ክሳብ ሕጂ ንብለኩም ነበርና፣ ንንስሓ ኣለና፣ ብጠጠውና ንሕሱ ኢና ነርና። እዚኣ እያ ሓቂ። እዚኣ ክትብል ዘለካ በቃ ስታሊን ማለት እዩ። እሺ። ሰላም ዓለይኩም መናይ። ዓለይኩም ሰላም ወራህመቱላሂ ወበረከቱ ኣባቱ። እሺ፣ እንኳዕ ደሓን መጻኻ። ኣወል ድምር ኢልና ሲሉ ኣብዚ ቋንቋ ዓረብ። الصلاة والسلام على رسول الله صلى الله عليه وسلم. ወዳኢት እዚኣ ከይዳትኒ። መጀመርያ ክንጅምሮ ከለና እዚ ናይ ጽምዶ ከይዲ ኣብ ዓዲግራት ኣብ ዛላምበሳ ምስ ኣተኹ መብዛሕትኡ ሰብ እንታይ ይብል ነይሩ? ኣይቅጽልን እዩ እዚ ጽምዶ ዝበሃል ከይዲ ብሉ ነይሮም። ናይ መሬት ተወዲኡስ ናብ ባሕሪ ኣቲና፣ ካብዚ ቀጺልና እውን ንጅቡቲ ገጽና ክንከይድ ኢና ክንብሎም ንደሊ። እታ ጉዳይ ጽምዶ ከምዚኣ ነይራ። ብዝኾነ ተራኺቡ ኣውጊዑ፣ ብቋንቋ ትግርኛ ድዮም ዝሰምዑ ዓፋር? ኣነ እዚኣ ሲላ ዘይበረህትለይ፣ እሱ ኢላ ጨንቓ ኢላትኒ። ባይዘወይ በይነይ ኮይነ ሓስባ ነይረ። ለካ ይሰምዑ እዮም መስለኒ፣ ወይ ይሰምዑ እዮም እቶም ብገጽ ሸነኽ ዘለዉ፣ ናባና ሸነኽ ዘለዉ፣ ኣብ ክልቲኡ ቦታ ዘለዉ ይሰምዑ እዮም። ይሰምዕ እዩ፣ ግን ዘይሰምዑ እውን ዘለዉ እዩ ዝመስለኒ። ምክንያቱ ምንም ቋንቋ ትግርኛ ዘይክእሉ ማለት እዩ። ዝብላዕ ዘረባ ኣለኩም ኣብዚ ማለት ማዕበል ለቢሙ እዩ። በቃ ብጣዕሚ ሰብ ተደኒቑ ዘሎ ለምቀነ ካብቶም ሓደ ኣገረምቲ ዝኾኑ ዛዕባታት ማዕበል በቃ እንታይ እየ ዝኾይነ ነይረ፣ በቃ ደቂሰ ድየ ነይረ፣ ሓልም ድየ ነይረ፣ ባህሪረ ድየ በቃ ኢሉስ እዩ። ዝዛረብዎ ዘለዉ ሲ ሰብ ከሰጋግር ተታሒዙ እዩ ዝበሃል። በየን ኣረጋጊፆሞ? በየን ተረጋጊፁ? እዚ ሰብ እዚ ባንዴርኡ ሒዙ ካብዞም ናይ ፅምዶ ምፅምዶ ኮይዱስ ካብቶም ባንዴርኡ ሒዙ ብጥቕሚት ዝኸይድ ዝነበረ እዩ። ንዓይ ዝመፀና ሓበሬታ ሕጂ ከምኡ እዩ። ሕጅስ ዋይ? ዋይ? ተረዲኹም? ዋይ? ሕጂ ኣነ ዝኾነ ኣቦ ነዚ ወላዲኡ ኣምን መዋፅእ ተፍጠረሉ ሓቂ ሓይሽ። ዝኾነ ወላዲ ከነብል ኣይንደልዮ። ደይንፈልጦ ከዓ ከምዚ ኮይኑ ዶ ከምዚ ኮይኑ ኢልና ከዓ ዘይና ምዞም ንህውትቱ ክንህውትት ኣይንደልየና። ካብ ሕጂ ኒኖ ዝኾነ ወላዲ ወይ ዝኾነ ሰብ ድሕሪ ሓደ ነገር ተኮይኑ ስጋብ ዘረጋገፅናዮ ኣነ ብወገነይ ክዛረበሉ እየ። ስጋብ ብፍትሓዊ ደረጃ እንድሕር ገበን ተፈፂሙ ከዓ ገበን ፈፂሙ እዩ፣ ብገበኑ ክሕተት ኣለዎ ማለት እዩ። ኣባና ግን ቤት ፍርዲ ከይበፅሐ ገበነኛ ምዃኑ በቲ ፕሮፓጋንዳ ዝሰርሑ እዞም ናይ ባዶ ሰለስተ። ትኽክል እዩ። ሓደ ሰብ ገበነኛ ዝበሃል ቤት ፍርዲ እንተፈሪድሉ እዩ። ክሳብ ሽዑ ንሕና ድማ ገበን ተገይሩ ገበኑ ነፃ የውፃዮ የእስሮ ኣይምልከተና፣ እንተዘይገይሩ ግን ፍትሒ ክንጣበቀሉ ኢና። ዋይ ኢሉ ማዕበል፣ ዋይ ኢሉ። ሓደ መምህርና ቀደም ዝኾነ ከምህረኩም እንተለኹ ዋይ እንተዘይልኩም ኣይተረደእኩምን ማለት ይብለና ነይሩ። ተረዲእዎ ማለት እዩ። ሕጂ በቃ በቲ መምህር ዝነገረና እዚኣ እየ ተረዲኣትና። ኣነ ዋይ ምሕታት ተጀሚሩ ዝኾነ ሰብ ዋይ ተይልካስ በቃ መልስ ኣለዎ። ሪዝን ኢኻ እኮ ትሓትት ኣለኻ ወዶ። ዋይ ማለት ሪዝን እዩ። በቃ ስለዚ ሪዝን ትሓትት ኣለኻ ድማ መልሲ ንዕኡ ክትረክብ ክትብል በቃ ምፍላጥ ጀሚርካ ማለት እዩ። ማዕበል ጎቢዙ። ጢምዎ ዘሎ ሳዕቤን ናይቶም ኣብ ዳያስፖራ ኮይኖም ኣንጻር ነሽነሽ ዝጎስጎሱ እዩ። ነሽነሽ ኣቦኡ ሰምሳሪ ምዃኑ ደጋጊሞም ስለ ተዛረቡ እዩ። ናይዚ ተሓታቲ እቲ ኣብ ደገ ኮይኑ ኣቦኡ ነሽነሽ ሰምሳሪ እዩ ዝበለ ሰብ ተሓታቲ እዩ። ሶል ሜድያ እንድሕር ደኣ ደጋጊሙ ብዛዕባ ኣቦ ነሽነሽ ከምዚ ዓይነት ዘረባ ተዛሪቡ ተሓታቲ እዩ ሰብ እዚ። ኣብ ቤት ፍርዲ ክቐርብ ኣለዎ። ምኽንያቱ ኣካል እቲ ገበነኛ ስርዓት፣ ኣካል እቲ ዓማፂ ስርዓት ኣብ ኤርትራ ዘሎ እዩ። ነሽነሽ ሓወይ፣ ነቦኻ መዋፅኦ ይፍጠረሉ። ኣሜን። መልእኽተይ ከዓ ነቲ ህዝቢ ሕግን ሕጋውነትን ክነግስ ኩላትካ ፃውዒት ትግበር። ሎሚ እንተዘይመፅያትካ ኣብ ገዛኻ ፅባሕ ክትመፀካ ምዃና ፍሉጥ ነገር ስለ ዝኾነ ኩላትኩም ንሕግን ሕጋውነትን ደው በሉ። ኣይኮነን ዶ በዓል ኣቦይ ሓዳሮም ዝገብሩ ዝነበሩ፣ ናብርኦም ዝነበሩ ሲ ኩሉ ህይወቶም ዝኸፈሉ፣ ኩሉ ካልእ ነገር ዝገበሩ ከማን ተኣሲሮም ኣለዉ። ኩሉ ህይወቶም ንኤርትራ ኩሉ ዝከኣሎም ዝገበሩ ከማን ተኣሲሮም ኣለዉ ማለት እዩ። ክብላ ዝኽእል ኣነ በቃ እግዚኣብሔር መዋፅኦ ፍጠረሉ ነቦይ ብሰላም ካፍታ ኣብ ኤርትራ ብሓቅነቱ ዘውፅእ ሰብ ክሳብ ሕጂ ኣይረኣናን እምበር ነቦይ ሓቅነቱ ተውፅኦ እያ ኣንበልኩ ነይረ ኣነ። ኣይናይ እሞ ብልክዕ ዝምርምር ኣካል ኣሎ፣ ኣይናይ እሞ ብልክዕ ዝመራመር ሓይሊ ኣሎ? የለን። ተን ዘረባ ናይ ሓራይ ተን ዘረባ ከዓ ከምዚኣ እየን ኢሉ ጠዋዊዎን ኣሎ። ተን ዘረባ እስኪ ባባ ኣፈወርቂ እንታይ እዩ እስኪ? ማዕበል ናይ ባ ነሽነሽ ነስተበለለን ሓንቲ ብኣፍልስ ደቂ ሰባት ተጠርጢሩ ኣትዩ ኣሎ፣ ክምርመር ኣለዎ። እዚኣ ክነፍቅድ ኣለና። ተመርሚሩ እንድሕር ዳ ኣፍላሲ እንተኮይኑ ክእሰርን ግቡእ ክረክብን ክህገርን ሓንቲ ከነፍቅድ ኣለና። እንድሕር ነፃ ኮይኑ ከዓ ክፍታሕ ኣለዎ፣ ከነፍቅድ ኣለና። ካልኣይቲ ናይታ መንግስቲ ጠጠው ይበሉ እንዳበሉ ገዛ ዝገዝኡ፣ ህንፃ ዝገዝኡ፣ ህዝቢ ኤርትራ ኣብ ቆርባዕ መናባብሮ እንዳነበረ ከሎ ካበይ ምፅኦሞ ገንዘብ ገዛ ክሰርሑ፣ ካበይ ምፅኦሞ መኻይን ገዚኦም ይዋናጨው፣ ካበይ ዘይሕጋዊ መገዲ እዚ ናይ ክስታይ ዝገብሩ ንዓኣ ክንቃለስ ኣለና። መዋፅእቲ ይስርዓሉ። ዝኾነ ታሪክ ዘኪረ ማለት እዩ። ክልተ ኣሕዋት ኣለውኒ ዓበይቲ ኣሕዋተይሲ። ሕጂ እቲ ሓደ ሓወይ ማለት ኣብ ዳሕና ንእሽተለይ ማለት ኣብ ዝኾነ ዳሕና መነባብሮ ዝነብር እዩ። እቲ ሓደ ከዓ ኣብ ገጠር ሓሪሱ ዝነብር እዩ። ሕጂ እንታይ ኢሉ እቲ ሓወይ ማለት እቲ ኣብ ገጠር ዘሎ ከይደ ሰላም ዲኻ ገለ ኢለ እንዳዋጋዕኽዎ ነይረ ብዛዕባ እቲ ሓደ ሓውና ማለት እዩ ከምዚ ተመርዓወ። ካብ ድሓር ሸሊምዋ ዶ ኢልኒ። ነታ መርዓት እዚ ሸሊምዋ ዶ ኢሉ ሓቲትኒ። ነታ ዝተመርዐዋ ነቲ ኣብቲ ከተማ ዘሎ እዩ ዝሓተኒ ዘሎ። እወ ሸሊምዋ ኢለዮ። ኣይ ነገርዎ ረስቕ ኢለ እየ እምበር ምሽላም ዳ ንሕና እኳ ንሽልም ኣለና ኣብዚ ኮይንና ኢልኒ። ሕጂ ድማ ምስራሕ ገዛሲ ኣሽምበያ ዶ ኣቦ ነሽነሽ ንነሽነሽ ወሊዱስ ካልኦት ሰባት ካሊእ መኪና ገለ ግደፎ እሞ ክንደይ ሚልዮናት ድዩ ክረኽበሉ ዝኽእል ነሽነሽ? ስርሑ ከምዚ ዓይነት ነገር ስኢልካ ትዘረባ ወይ ከዓ ቅንዕና ከይወፀካ ዳ ደሊኻ እምበር ማለት እዩ። ባባ ጃብር ኣቦ ነሽነሽ እንድሕር ኮይኑ ዝኾነ ነገር ክህልዎ ንቡር እዩ። በቃ ይከኣል እዩ። እንታይ ኮይኑ ይሰርሕ የለን? ይሰርሕ ኣሎ። ኮፍ ኢሉ ኣይኮነን ዝውዕል ትወዱ። ሓደ ሰብ እኮ ወይ ብባዕሉ ይከሓስ ሰሪሑ ገለ ይህፍትም፣ እንተዘይ ኮይኑ ብደቁ ይከሓስ። ንደቁ ዕብዩሉ እያ እቲ ግዜ ታይሙ ንደቁ ዕብዩሉ ተፀጊሙ ደቁ ከዓ ሰሪሖም ለዊጦም ወይ ተማሂሮም ዝኾነ ነገር በፂሖም ይጥውርዎ። እዚ ይኸውን ዝኽእል። ስለዚ እዚኣ እያ እታ ዘረባ መወዳእታ ውፉይ ክባርኻ እየ ኢሉ ኣሎ። ነታ ዘረባስ በረከት ኢሉ መወዳእታ ክባርኻ እየ ኢሉ። እዞም በዓል ነሽነሽ ሲ በቃ ኣብቲ ታሕቲ ዓፅምኻ ዝሰብር ፀርፊ ኮመንት እንዳረኣዮ ንቕድሚት ኣምፂኡ ይስሕቕ። ነሽነሽ ማለት እዚኣ ኢና ንደሊ ዘለና። ልብኻ ጎዲኦም ክኣልዩኻ እዮም ዝደልዩ። በቃ እቲ እሙሮኻ ይጎድእዎ እሞ ክኣልዩኻ ይደልዩ። ሕጂ ንዕኡ ሕልፍ ኢልካ ግን ቁም ነገር ትሰርሕ። ንዕኡ ስለ ዝሓለፍናዮ ኢና ኣብዚ ዘለና ኩላትና ማለት ዘይፅረፍ ኣብዚ ሚድያ ዘሎ ዘይፅረፍ ሰብ የለን። ሕጂ ንኣብነት ሲ በቃ ወዲ ሓወቦኻስ መልሲ ክህብ እየ ይብል ነይሩ ኢልካ ናይ ሚድያ ስራሕ እዩ። እወ ሚድያ ተመሳሳሊ ነገር እዩ ዘለዎ። ሚድያ ማለት እንታይነትካ ማንነትካ ዘይፈልጠካ ሰብ ብስክሪን ዝርእየካ ማለት እዩ። ነዊሕ ዲኻ ሓፂር ዘይርእየካ ካብ ሕቑኻ ንላዕሊ ዝርእየካ ማለት እዩ። እግርኻ እንታይ ኢኻ ኮይንካ ዘለኻ፣ ኮፍ ኢልካ ዲኻ ትውዕል፣ ትንቀሳቐስ ዲኻ፣ ትሰርሕ ዲኻ፣ ሌባ ዲኻ፣ ጥዑይ ዲኻ እውን ዘይክፈልጠካ ይኽእል እዩ። ምናልባት ኣብኡ ትውዕል ተኮይንካ ኣብ ላይቭ ማዕረ ግዜ ዘይትረክብ ተኮይንካ ግን ንምስራቅ ዝኾነ ግዜ ከይትስእን። ብዝኾነ ኣብ ሚድያ ግን በጎ ኣቢሉ ሓደ ሰብ ፐርሰናሊቲኻ ይምልከቶን እዩ፣ ትውልድኻ ይምልከቶን እዩ፣ ኣይፈልጠካን እዩ። ብዝመፀሉ ክፀርፈካ ዝኽእል እዩ። ሚድያ ማለት ንሱ ማለት እዩ። እዚ እንድሕር ደኣ ፀገም የብሉን፣ ኣነ ክእሎ እየ፣ ረጒድ ቆርበት ኣለኒ፣ ቆርበት ሓርገፅ ድዩ ዝበሎ መን እዩ፣ ቆርበት ገበል እዩ ዝበሎ ሓደ እዩ። ኣለኒ ትብል እንድሕር ደኣ ኮይንካ ፀገም የብሉን፣ ሚድያ ክትከፍት ትኽእል ኢኻ። የብለይን ትብል ተኮይንካ ድማ ሰባት ፅርፍ ምስ ኣበልዎ ወዲያው ተናዲዱ እንታ እንዳኒ ኢሉ ከምኡ ኢሉ ይፀርፈ እንድዕላ ዲኻ ገለ ኢልካ ትምልስ ተኮይንካ ድማ ከምዚ ዝበለ ናይ ሚድያ ነገር ኣየድልየካን። ሪፅካ ብላዕ፣ ሰሪሕካ ብላዕ። እዚ ኩሉ ክፍቲ እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ፅሒፍኩም ስለ ትኸዱ፣ በሊዕኹም ስለ ትምርቑ፣ የቐንየልና ስለ ትብሉ ብጣዕሚ ብጣዕሚ እየ ዘመስግነልኩም። የቐንየለይ። ኣነ ከዓ ደጊመ ሏም ቅነ ርሑስ በዓል ኣሸንዳ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።